ኣብ 2016 ዝተራእየ ዕዙዝ ተሳትፎ ህዝቢ ኣብ መደባት ልምዓት ኣብ 2017ን ኪንኡን ብዝለዓለ ንቕሓትን ውዳቤታትን ክድፍኣሉ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣዘኻኺሩ። ኣቶ ኤፍሬም ነዚ መዘኻኸሪ ዘቕረበ ብ29ን 30ን ታሕሳስ ኣብ ከተማ መንደፈራ ኣብ ዝተኻየደ ዓመታዊ ገምጋማዊ ኣኼባ እዩ። መስኖኣዊ ሕርሻ ካብቶም ብጽቡቕ ዝግስግሱ ዘለዉ ንጥፈታት ምዃኑ ዝጠቐሰ ኣቶ ኤፍሬም፣ ምዕቃብ ማይን ሓመድን ምጽጋን ናይ ሓመድ ጽርግያታትን ዝያዳ ኣተኩሮ ተዋሂቡ ክስርሓሉ ውጥን ከም ዘሎ ሓቢሩ። ንመደባት 2017 ብዝምልከት ድማ ኣቶ ኤፍሬም፣ ምጽጋን ዲጋታት ዑና ፈርዖን ብርኪቶን ከምኡውን ምውዳድ ቤት ፈተና ኣብ ኣብያተ ትምህርቲ ድባርዋ፣ ማይ ድማን ማይ መነን ካብቶም ቀዳምነት ዝወሃቦም ምዃኖም ገሊጹ። ኣብቲ ኣኼባ ኣብዚ ዓመት እዚ ናይ ዝተሰላሰሉ ቁጠባዊ፣ ማሕበራዊ፣ ፖለቲካዊ፣ ባህላዊ፣ ትሕተ ቅርጻውን ሕርሻውን ንጥፈታት ዝምልከቱ ጸብጻባት ቀሪቦም። ብመሰረት እቶም ጸብጻባት ኣብ 2016 ኣብ ሸሞንተ ንኡሳን ዞባታት ሸሞንተ ናይ መባእታ፣ ክልተ ድማ ናይ ማእከላይ ደረጃ ሓደስቲ ኣብያተ ትምህርቲ ከም እተሃንጻ፣ ኣብ ከተማ መንደፈራ ማእከል መንእሰያት ከም እተኸፍተ፣ ከምኡውን ኣብ ምስራሕን ምጽጋንን ዲጋታትን ራህያታትን ዘተኮሩ ሓያሎ ንጥፈታት ብውህደትን ህዝብን መንግስትን ከም እተሰላሰሉ ተፈሊጡ። ብተወሳኺ ካብ ኣገልግሎት ወጻኢ ኮይነን ዝጸንሓ 100 ማይ ዝጭንጓዓ መሳርሒታት ከም እተጸገና፣ ሎሚ ዓመት ብዝነበረ ህጡር ክራማትን ጻዕሪ ሓረስቶትን እቶታውነት ሕርሻ ክብ ከም ዝበለ እውን በሪሁ። ተሳተፍቲ ኣብ ዝሃብዎ ርእይቶታት፣ ኣብ ጉዳይ መለሳ መሬት ዘሎ ሕቶታት ቅልጡፍ ምላሽ ክወሃቦ፣ ሕጽረታት ኣገልግሎት መጓዓዝያ ንምምሕያሽ ድማ ዝያዳ ጻዕሪ ክግበር ተላብዮም። ኣብ ንኡስ ዞባ ላዕላይ ጋሽ ኣብ ዝርግሐ ትካላት ትምህርቲ ብዝተገብረ ወፍሪ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዓቢ ገስጋስ ከም ዘመዝገበ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረ ሚካኤል ኣልኣዛር ንኤሪና ሓቢሩ። ኣብቲ ንኡስ ዞባ ካብ ዝርከባ 23 ምምሕዳራት ከባቢ ብዘይካ ኣብ ምምሕዳር ከባቢ ዓዲ ብግዲ ኣብተን 22 ምምሕዳራት ከባቢ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 55 ኣብያተ ትምህርቲ ተዋዲደን ዝምስገን ኣገልግሎት ይህባ ከም ዘለዋ ገሊጹ። ካብተን ኣብያተ ትምህርቲ ሽዱሽተ ብቋንቋ ኩናማ፣ ሽዱሽተ ብቋንቋ ትግረ፣ ክልተ ብቋንቋ ሳሆ፣ ሓንቲ ድማ ብቋንቋ ዓረብ ዘምህራ ምዃነን ድማ ኣብሪሁ። ተሳታፍነት ተምሃሮ ብሓፈሻ ካብ ቅድመ ትምህርቲ ክሳብ ማእከላይ ደረጃ ድማ ብፍላይ ልዑል ምዃኑ ዝጠቐሰ መምህር ገብረ ሚካኤል፣ ኣብ ካልኣይ ደረጃ ግን ገና ኣብ ንቕሓት ዝተመርኮሰ ጻዕሪ የድሊ ከም ዘሎ ኣነጺሩ። ኣብ መወዳእታ መምህር ገብረ ሚካኤል ኣብ ንኡስ ዞባ ላዕላይ ጋሽ 14,456 ተምሃሮ ከም ዘለዉን ተወዳዳርነቶም ክብ ንምባል ድማ ክካየድ ዝጸንሐ ንጥፈታት ጽቡቕ ውጽኢት ይሕፈሱ ከም ዘሎን ኣረዲኡ። ኣገልግሎት ህዝባዊ መጓዓዝያ ዞባ ማእከል ጠለባት ህዝቢ ንምምላእ በብእዋኑ መደባቱ ከስፍሕ ከምኡውን ሓደስቲ ኣውቶቡሳት ከእቱ ምጽንሑ ዝፍለጥ እዩ። ወኪል ኤሪና ናዝሬት በይን ምስ ኣካያዲ ናይቲ ትካል ንዘካየደቶ ቃለ መሕተት ብመልክዕ ጸብጻብ ኣዳልያቶላ። ሊድያ ተኽለማርያም ከተቕርቦ እያ። ኣገልግሎት ህዝባዊ መጓዓዝያ ዞባ ማእከል 90 ሚእታዊት ካብ ስፍሓት እቲ ዞባ ክሽፍን ከም ዝበቕዐ ኣካያዲ ስራሕ እቲ ትካል ሜጀር ክብሮም ሰጊድ ሓቢሮም። ሜጀር ክብሮም ኣብ ሓበሬትኡ፣ እቲ ትካል ጠለባት ህዝቢ ንምምላእ በብእዋኑ መደባቱ ንምስፋሕ ከካይዶ ብዝጸንሐ ጻዕሪ፣ ኣብዚ እዋን እዚ 80 ዓበይትን ማእከሎትን ኣውቶቡሳት ብምውፋር ኣብ 27 ናይ ቅጥራንን ሓመድን መስመራት ኣገልግሎት ይህብ ከም ዘሎ ኣብሪሆም። ዝርግሐ መስመራትና ኣብ ኣርባዕተ ማእዝን ዝጠመተ ኮይኑ፣ ብምብራቕ ዓርበ ረቡዕ እዩ፣ 12 ኪሎ ሜትር ንጓዓዝ። ብምዕራብ ሕምብርቲ እዩ፣ 30 ኪሎ ሜትር ንጓዓዝ። ብሰሜን እምባደርሆ እዩ፣ 12 ኪሎ ሜትር ንጓዓዝ። ብደቡብ ወቐርቲ እዩ፣ 28 ኪሎ ሜትር ንጓዓዝ። ኣብዚ ውሽጢ ዓመት 2016 ህዝቢ ካብ ቦታ ናብ ቦታ ደገዓዓዝናዮ 42,564,102 ሚልዮን ህዝቢ ካብ ቦታ ናብ ቦታ ኣገዓዒዝና ማለት እዩ። ብመንጽር እዚ ኸኣ እቲ ዝተጓዕዘ ርሕቐት ኪሎ ሜትር ከባቢ 3,205,436 ርሕቐት ኪሎ ሜትር ከኣ ንሽፍን ማለት እዩ። ኣገልግሎት ህዝባዊ መጓዓዝያ ዞባ ማእከል ኣብ ሜዳ ኤርትራ፣ ባሕቲ መስከረምን እንዳ ማርያምን ዓበይቲ ነቑጣታት፣ ኣብ ማይ ተመናይ፣ ጎዳይፍን ሰምበልን ድማ ንኡስ ነቑጣታት መዋፈሪ ኣውቶቡሳት ብምኽፋት፣ ህዝቢ ብርትዓውን ውሑስን መንገዲ ካብን ናብን የመላልስ ከም ዘሎ ብተወሳኺ ሓቢሮም። እቲ ዝበዝሐ ኣውቶቡሳትና ንዓድታት እየን ዝኸዳ። ቀዳምነት ንገጠራት ኢና ንሰደን። ካብ ገጠር ንገጠር ዘሎ ህዝቢ ሒዘን ምስ መጻ ሽዑ እቲ ንቡር መስመር እየን ዝኣትዋ ኣብ ናይ ከተማ ማለት እዩ። ተጓዓዝቲ ብወገኖም ኣብ ዝሃብዎ ርእይቶ ንዝረኽብዎ ዘለዉ ኣገልግሎት ብምምጓስ ኣቋሪጹ ዝጸንሐ ከም ናይ ቁጽሪ 14 መስመራት ዳግም ዝጅመረሉ ኩነታት ክፍጠር ጸዊዖም። ታሪፍ ጽቡቕ እዩ ዘሎ እየ ድብል ብወገነይ። ምስ ብዝሒ ህዝቢ ደሎስ ዋሕዳ ኣውቶቡሳት ኣለዋ ኢና ንብል። ብመሰረቱ እውን ቁጽሪ 14 ንመንሽሙ ብደንበ ሰንበል ገይራ እንዳ ኮርያ፣ መንሽሙ ንሰንበል ትኸይድ ነይራ። እሳ እውን ኣብዚ ግዜ እዚ ስለ ቋሪጻ ዘላ ብዙሕ ክስታይ ኣለና፣ ሽግር ኣለና። ካልእ ቁጽሪ 5 ትበሃል ውሽጢ ሓይሊ ኣየር ትኣቱ ነይራትና፣ እሳ እውን ኣቋሪጻ ስለ ዘላ ብጣዕሚ ኢና ንሽገር። ኣገልግሎት ህዝባዊ መጓዓዝያ ዞባ ማእከል ብጠቕላላ 206 ዓበይትን ማእከሎትን ኣውቶቡሳት እኳ እንተለዎ፣ ኣብዚ እዋን እዚ 80 ካብኣተን እየን ኣብ ንጡፍ ስራሕ ዝርከባ። እዚ ን582 ሰራሕተኛታቱ ኣብ ኣርባዕተ እብረ መዲቡ ዝነጥፍ ትካል፣ ኣብ 2016 ልዕሊ 42 ሚልዮን ሰባት ካብን ናብን ከም ዘመላለሰ ሰነዳቱ የረድእ። ዝወጠኑ መደባት 72 ሚእታዊት ከም እተሳለጡ ቤት ጽሕፈት ህግደፍ ኣብቲ ዞባ ብ29 ታሕሳስ ኣብ ዘካየዶ ኣኼባ ሓቢሩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ኩሉ ዝሕንጸጽ ንጥፈታት ብኣድማዕነት ንኽትግበር ኣብ ዘሰላሰልካዮ ስርሓት ንዝነበረ ብልጫታትን ድኽመታትን ምግምጋም መሰረታዊ ምዃኑ ጠቒሱ፣ ኣብቲ ዞባ ዝተኻየደ ዕማማት ኣብዚ ዓመት እዚ ብናህሪ ንምስጓም ባይታ ዘንጽፍ ምንባሩ ኣብሪሁ። ኣብቲ ኣኼባ ኣብ ፖለቲካዊ ስርሓት፣ ማእቶታዊ ንጥፈታትን ካልእ መደባትን ዝተሳለጠ መደባት ዝምልከት ጸብጻብ ቀሪቡ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ዝተተግበሩ መደባት ንዝመጽእ ዓመተ ዓመት ድልዱል ባይታ ኣንጺፎም ከም ዘለዉ ብምጥቃስ፣ ውህደት ህዝብን ኣካላት መንግስትን ኣብ ምዕዋት ዝተወጠኑ መደባት መሰረታዊ ስለ ዝኾነ ብዝለዓለ ከም ዝስርሓሉ ኣብሪሃ። ኣብ ንኡሳን ዞባታት ሓጋዝን ዒላ በርዒድን ብግብረን ክልሰ ሓሳብን ዝተሰነየ ሞያዊ ስልጠናታት ዝቐሰሙ 87 መንእሰያት ተመሪቖም። እቲ ስልጠና ኣብ ሓጋዝ ን30 ኣለይቲ ስድራ ደቂ ኣንስትዮ ብሞያ ስነ ጽባቐ፣ ኣብ ዒላ በርዒድ 11 መንእሰያት ብኮምፒተር፣ ን46 ደቂ ኣንስትዮ ድማ ብስነ ጽባቐ ጸጉሪ ርእሲ ዝተዋህበ እዩ። ኣብ ሓጋዝ ኣብ ዝተኻየደ ስነ ስርዓት ምምራቕ ሓላፊ ሃማመተኤ ጨንፈር ዞባ ዓንሰባ መንእሰይ ኣዛዚ በረኸትኣብ፣ መንእሰያት በቲ በብእዋኑ ዝግበረሎም ደገፍ ህይወቶም ከመሓይሹ ጻዕርታት ይካየድ ከም ዘሎ፣ ኣብ ንኡስ ዞባታት ሓጋዝ፣ ዒላ በርዒድ፣ ዓዲ ተከሌዛንን ከረንን ን225 መንእሰያት ዝወሃብ ዘሎ ስልጠና ኣካል ናይዚ ከም ዝኾነ ኣነጺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ብወገና፣ ደቂ ኣንስትዮ ኣብ ትምህርትን ሞያን ተወዳደርትን ኣፍረይትን ብምዃን ማዕርነተንን ሱታፌአንን ከዕዝዛ ብምጽዋዕ፣ ምምሕዳር ንኡስ ዞባ ዓቕሙ ዘፍቅዶ ምትሕብባር ከም ዝገብር ኣረጋጊጸን። ወኪል ሰልጠንቲ ድማ ሃማመተኤ ንዝሃቦም ናይ ስልጠና ዕድል ብምምስጋን፣ ዝረኽብዎ ዕድል ተጠቂሞም ናብርኦም ንኸመሓይሹ ምትሕብባር መላእ ሕብረተሰብ ብሓፈሻ ናይ ሃማመተኤ ድማ ብፍላይ ከይንፈጎም ተላብያ። እቲ ከም ኣካል ሃገራዊ ስልጠና ናሽናል ለቨል ኮርስ ብምትሕብባር ኦሎምፒክ ሶሊዳሪቲን ፈደረሽን ቅድድም ብሽክለታን ኤርትራን ካብ ኩለን ዞባታት ሚኒስትሪታት ትምህርትን ምክልኻልን ንዝተዋጽኡ 20 ሰልጠንቲ ብኮሚሽነር UCI ፖርቱጋላዊት ኤዛቤል ፍራንኮ ፈርናንደዝ ብክልሰ ሓሳብን ግብርን ተሰንዩ ዝተዋህበ ስልጠና ንኣተገባብራ መምርሒታት ዳነት ዙር፣ ንኣወዳድባን ዳነትን ውድድር ቸርኪቶን ምስኡ ዝዛመድን ኣርእስትታትን ብዝያዳ ኣብ ግብራዊ ስራሕ ዘተኮረ እዩ ነይሩ። ብዘይካዚ ካብ 5 ክሳብ 13 ዕድመ ንዝርከቡ ህጻናት ናብቲ ዓውዲ ክኣትዉ ዝሕግዞም መባእታዊ ሌላ ውድድራት ብሽክለታ ዝምልከት ኣስተምህሮ እውን ተዋሂቡ እዩ። ኣብ መዛዘሚ ናይቲ ስልጠና ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ነቲ ስልጠና ዘካየደት ኮሚሽነር UCI ብምምስጋን ዝተዋህበ መደብ ስልጠናን ዓቕምን ሞያን ሰልጠንቲ ብሓደ ደረጃ ክብ ዘብል ብምዃኑ ኣብ መጻኢ ብዝያዳ ግብራዊ ስራሕ ብምምዕባል ንዕቤት ዓውዲ ስፖርት ብዝለዓለ ክዋስኡ ኣዘኻኺሩ። ነቲ ስልጠና ንኻልኣይ እዋና ዝሃበት ኮሚሽነር UCI ሚስ ኢዛቤላ ብወገና፣ ሰልጠንቲ ንዝነበሮም ተገዳስነት ብምንኣድ ነቲ ሞያ ብዝያዳ ኣብ ስራሕ ንምምዕባሉ ክሰርሑ ተላብያ። ኣብ መዛዘሚ ሰልጠንቲ ዝተዳለወሎም ወረቐት ምስክር ካብ ኢድ ኣምባሳደር ዘመደ ተኽለ ክቕበሉ እንከለዉ፣ ብፈደረሽን ቅድድም ብሽክለታ ኤርትራ ዝተዳለወ ህያብ ኣብቲ ኣጋጣሚ ድማ ንሚስ ኢዛቤላ ፈርናንደስ ከም ዝተዋህበ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ድራር ፍስሃየ ካብ ዝሰደደልና ጸብጻቡ ኣረዲኡ።